ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዝን ብተስፊት ዮሃንስ እናተዳለወ ዝቐርብ መደብ ጠጥዕሙን ዘጠቓለለ ናይ ሎሚ ረቡዕ 30 ታሕሳስ ፈነወና ይፍልም ኣሎ። ምክትታልኩም ብኽብሪ እናዓደምና ዜና ከነቐድም ኢና። ኣርእስታቱ እንሆ። መንግስቲ ኢትዮጵያ ኣብ መዓስከራት ትግራይ ንዝርከቡ ኤርትራውያን ስደተኛታት ናይ መግቢ መሻርፍ ክዕድል ምዃኑ ገሊጹ። ቀርኒ ኣፍሪቃ ናብ ዞባዊ ረጽሚ ይሰጋገር ከም ዘሎ ተሓቢሩ። ሱዳን ወደብ ግብጺ ንኽትጥቀም ዘኽእል ስምምዕ ተኸቲሙ። هذه إذاعة إرنا. ዜና ብዝርዝር። መንግስቲ ኢትዮጵያ ኣብ መዓስከራት ትግራይ ንዝርከቡ ኤርትራውያን ስደተኛታት ካብዚ ወርሒ እዚ ኣትሒዙ ናይ መግቢ መሻርፍ ክዕድል ምዃኑ ኣገልግሎት ዜና ኢትዮጵያ ሓቢሩ። እቲ መንግስቲ ካልእ ተወሳኺ ቀረባት ንምድላው እውን ምስ ዝምልከቶም ኣካላት ይዘራረብ ከም ዘሎ እዩ ገሊጹ። እንተኾነ ኣብ መዓስከር ዓዲ ሓሩሽ ዝርከቡ ኤርትራውያን ስደተኛታት ዛጊት ዝተዋህቦም ናይ መግቢ መሻርፍ ከም ዘየለ ይጠቕሱ። መንግስቲ ኢትዮጵያ ነቶም ኣብ ትግራይ ካብ ዝካየድ ዘሎ ኲናት ሃዲሞም ኣብ ዝተፈላለየ ከተማታት ኢትዮጵያ ኣትዮም ዝጸንሑ ኤርትራውያን ስደተኛታት እናገፈፈ ናብ መዓስከራት ይመልሶም ከም ዘሎ ይፍለጥ። ህወሓት ንኤርትራውያን ስደተኛታት ንፖለቲካዊ ዕላማ ክጥቀመሎም ጸኒሑ ዝበለ እቲ መንግስቲ፣ መዓስከራት ስደተኛታት ግቡእ ሰብኣዊ ኣገልግሎታት ዝርከበለን ማእከላት ኮይነን ከም ዝቖማ ገሊጹ። ኣብ ኣርባዕተ መዓስከራት ዝጸንሑ ልዕሊ 90,000 ኤርትራውያን ስደተኛታት ውሕስነት ኣብ ዘይብሉ ኩነታት ወዲቖም ይርከቡ። ኣብ ዞባ ቀርኒ ኣፍሪቃ ዝረአ ዘሎ ምትፍናንን ረጽምን ናብ ሙሉእ እቲ ዞባ ይሰግር ምህላው ዝተፈላለዩ ተንተንቲ ገሊጾም። ኣብ ኢትዮጵያን ሱዳንን ድሕሪ ዝተራእየ ለውጢ፣ ነቲ ንሓያሎ ዓመታት ብምልክን ውግእን ክሕመስ ዝጸንሐ ዞባ ቀርኒ ኣፍሪቃ ተስፋ ተራእይዎ እኳ እንተነበረ፣ 2 ዓመታት ከይመልአ ካብቲ ዝነበሮ ናብ ዝበኣሰ የንቆልቁል ምህላው እቶም ተንተንቲ የረድኡ። ብመሰረት'ቲ ኣብ ዝተፈላለየ መርበባት ዝቐርብ ዘሎ ትንታነታት፣ ብፍላይ እታ መስሕብ ዓበይቲ ናይ ወፍሪ ትካላት ኮይና ዝጸንሐት ኢትዮጵያ፣ ኣብ ኩሉ ኩርናዓታ ብዝተኸፍተ ናይ ብሄር ግጭታትን ኣብዚ እዋን እዚ ድማ ኣብ ትግራይ ብሰንኪ ዝካየድ ዘሎ ደማዊ ኲናትን ንዝመጽእ ዓመታት ኣወፈርቲ ቁሊሕ ምስ ዘይብልወን ሃገራት ክትስራዕ ተኽእሎ ኣሎ። ድሕሪ ምእላይ ስርዓት በሽር ኣብ ቀራና መንገዲ እትርከብ ሱዳን እውን ብልፍንቲ መሰጋገሪ መንግስቲ ኣቑሙ ዘሎ ወተሃደራዊ ወገን ስልጣኑ ናብ ሲቪላዊ ወገን ብሰላም ከሰጋግር ድዩ ኣይፋሉን ካልእ ዘሰክፍ ክስተት ናይቲ ዞባ እዩ። ንኣስታት 30 ዓመታት ብምልክን ሕሱም ድኽነትን ዝግረፍ ዘሎ ህዝቢ ኤርትራ ካብ ዓለምን ምዕባሊኣን ተገሊሉ፣ እቲ ዕድል ዝገበረ ድማ ካብ ወጻኢ ሃገራት ብዝለኣኽ ሓዋላ ትልኽ እናበለ ተስፋ ዴሞክራስን ውሕስነት ምስግጋር ስልጣንን ጸልሚትዎ ይነብር ከም ዘሎ እዩ ዝግለጽ። ወተሃደራዊ መናሃርያ ሓያላን ሃገራት ኮይና ዘላ ጅቡቲ ናይ ምርጫ መደባት ሰሪዓ እኳ እንተላ፣ ን21 ዓመታት ኣብ ስልጣን ዝርከብ መራሒኣ እስማዒል ዑመር ገለ መንበሩ ብቐሊሉ ክገድፍ ከም ዘይኮነ ብኣግኡ ዝተፈልጠ ኮይኑ ኣሎ። ሶማል እውን ኣብ ርእሲ'ቲ ንኣስታት 30 ዓመታት ዝቐጸለ ዘይርጉእ ኩነታትን ፍኑው ምንቅስቓስ ሽበራውያን ጉጅለታትን ኣብ መንጎ ፈደራላዊ መንግስትን መራሕቲ ርእሰ ምምሕዳራትን ተፈጢሩ ዘሎ ምስሕሓብ ተወሳኺ ሻቕሎት እዩ። ጎረባብቲ ሃገራት ቀርኒ ኣፍሪቃ ብዘይካቲ ዘለወን ውሽጣዊ ኩነታት ምልኪ፣ ድኽነትን ግጭታትን ንሓድሕደን እውን ዘይቃደዋን ብዶብን ካልእን ኣሳቢበን ተደጋጋሚ እዋን ረጽምታት ዘካይዳን እየን። ሱዳን ንሰደድ ይኹን እታው ዝተፈላለየ ኣቑሑት ወደባት ግብጽን መትረብ ስዌጽን ክትጥቀም ዘኽእል ስምምዕ ከም ዝተኸተመ ንበዓል መዚ ኣታዊ ውሽጢ ሃገር ግብጺ ከማል ነጅም ብምጥቃስ ማዕከናት ዜና ሓቢረን። ብመሰረት'ቲ ክልቲኦም መንግስታት ዝኸተምዎ ስምምዕ፣ ሱዳን ወደባት ግብጺ ብፍላይ ድማ ዓይን ሰኮንን ስዌጽን ክትጥቀም ኣብ ርእሲ ምኽኣላ፣ ኣገልግሎታት ናጻ ናይ ንግዲ ዞባን መጽንሒ ኣቑሑትን እውን ፍሉይ ረብሓታት ክህልዋ ከም ዝኽእል እዩ ተመልኪቱ። እዚ ስምምዕ፣ ሱዳን ናብ ደገ እትልእኮ ነገራት ይኹን ካብ ወጻኢ ንእትሽምቶ ኣቑሑ ንወደባት ግብጺ ከም መሰጋገሪ ኣብ ትጥቀመሉ እዋን፣ ምሉእ ደገፍ በዓል መዚ ወሃቢ ኣገልግሎታት ወደብ ግብጺ ክትረክብ እያ። ሱዳንን ግብጽን ነጠቓቕማ ወደብ ብዝምልከት ውዕል ዝኸተማ፣ ድሕሪ'ቲ ዝሓለፈ ቅንያት ዝበጽሕኦ ኣብ ወተሃደራዊ፣ ንግድን ካልእን ዘተኮረ ናይ ምትሕግጋዝ ስምምዕ እዩ። ክቡራት ሰማዕትና፣ ዜና ተፈጺሙ ኣሎ። ቀጺሉ ኣፍሪቃ ኣብ ሰሙን እዚ ክስዕብ እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ክቡራት ሰማዕቲ። ለበዳ ኮሮና ቫይረስን ኲናት ትግራይን ዘሻቐሎ ዶክተር ቴድሮስ ኣድሓኖም፣ ናጻ ዕዳጋ ኣፍሪቃ ካብ ሓድሽ ዓመተ 2021 ኣብ ግብሪ ክውዕል እዩ። ከምኡ ድማ ኣብ ተወሳኺ ክርስትያኖ ሮናልዶ ኣብ ሓንቲ ኣፍሪቃዊት ሃገር ኣብ ሆቴልን ቱሪዝምን ክወፍር እዩ ዝብሉ ኣርእስታት ዝሓቖፈ ኣፍሪቃ ኣብ ሰሙን እዚ ስዒቡ ተዳልዩ ዘሎ ትሕዝቶና እዩ። ዓወት ኣረጋይ ዘዳለዎ እዩ። ሰናይ ምክትታል። ክቡራት ሰማዕትና፣ ድሕሪ ጽባሕ ዓመተ 2020 ተወዲኣ ናብ ዓመተ 2021 ክንሰግር ኢና። ሕቡራት ሃገራት ዓመተ 2021 ዓመት ዓለም ለኻዊ ሰላምን ምትእማንን፣ ዓመተ ቁጠባን ተበላሓትነትን፣ ዓመተ ቀጻልነት ዘለዎን ዘተኣማምንን ምዕባለ፣ ዓመተ ምኽታም ቆልዑ ናብ ስራሕ ምውፋርን ክትከውን መዲቡ ኣሎ። ራድዮ ኤረና መደብ ኣፍሪቃ ኣብ ሰሙን እዚ ድማ ንኹልኹም ሰማዕቲ ርሑስ ሓድሽ ዓመት ክኾነልኩም ንምነ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ምስ ራድዮ ኤረና ኢኹም ዘለኹም ክቡራት ሰማዕቲ። ብተስፊት ዮሃንስ እናተዳለወ ናብ ዝቐርብ መደብ ጠጥዕሙ ቅድሚ ምስጋርና ንምዝኻር ቀንዲ ነጥብታት ዜና ከስማዕኩም። መንግስቲ ኢትዮጵያ ማዓስከራት ትግራይ ንዝርከቡ ኤርትራውያን ስደተኛታት ካብዚ ወርሒ እዚ ኣትሒዙ ናይ መግቢ መሻረፍ ክዕድል ምዃኑ ኣገልግሎት ዜና ኢትዮጵያ ሓቢሩ። እቲ መንግስቲ ካልእ ተወሳኺ ቀረባት ንምድላው እውን ምስ ዝምልከቶም ኣካላት ይዘራረብ ከም ዘሎ ገሊጹ። እንተኾነ ኣብ ማዓስከር ዓዲ ሓሩሽ ዝርከቡ ኤርትራውያን ስደተኛታት ዛጊት ዝተዋህቦም ናይ መግቢ መሻረፍ ከም ዘየለ ጠቒሶም። ኣብ ዞባ ቀርኒ ኣፍሪቃ ዝረአ ዘሎ ምትፍናንን ረጽምን ናብ ሙሉእ እቲ ዞባ ይሰግር ምህላው ዝተፈላለዩ ተንተንቲ ገሊጾም። ኣብ ኢትዮጵያን ሱዳንን ድሕሪ ዝተራእየ ለውጢ፣ ነቲ ንሓያሎ ዓመታት ብምልክን ውግእን ክሕመስ ዝጸንሐ ዞባ ቀርኒ ኣፍሪቃ ተስፋ ተራእይዎ እኳ እንተነበረ፣ ክልተ ዓመታት ከይመልአ ካብቲ ዝነበሮ ናብ ዝበኣሰ የንቆልቁል ምህላው እቶም ተንተንቲ የረድኡ። ሱዳን ንሰደድ ይኹን እታው ዝተፈላለየ ኣቕሑ ወደባት ግብጽን መትረብ ስወይጽን ክትጥቀም ዘኽእል ስምምዕ ከም ዝተኸተመ ንበዓል መዚ ኣታዊ ውሽጢ ሃገር ግብጺ ከማል ነጂም ብምጥቃስ ማዕከናት ዜና ሓቢረን። ሱዳንን ግብጽን ነጠቓቕማ ወደብ ብዝምልከት ውዕል ዝኸተማ ድሕርቲ ዝሓለፈ ቅንያት ዝበጽሖ ኣብ ወተሃደራዊ ንግድን ካልእን ዘተኮረ ናይ ምትሕግጋዝ ስምምዕ እዩ። እዚ ድምፂ ራድዮ ኤረና እዩ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምፂ ኤርትራውያን። እታ ናተይ ሚለኑ ካብ መምህር ሜሮን ሃብተማርያም። ናተይ ሄዋን ነበረት፣ ናታ ኣዳም ነበርኩ። እዛ ናተይ ሚለኑ ናተይ ሽታ ለሚን ጽብቕቲ ነበረት። ፈጣሪ ጥማዕ ምስሉ ገይሩ ከም ዝሰርሓና ድማ መልክዓ ህያው ምስክር ነበረ። ዘውዲ ጽባቐታት ዝደፍአ ትርኢታ ግን ዓዲ በኣሰ። ብሻፍሻፎ ባትር፣ ብጠበንጃ ብረት፣ ኣጓብዛ ተኾሰ። ሕሉፍ ሓሊፉ፣ ከምቲ ኣምኖን ንታማር ሓፍቱ ዘፍቀራ፣ ሓዋ ወዲ ኣዲኣ፣ ብስጋዊ ዓይኒ ዓይኑ እምበረላ። ኣብ ጽላታት ልቡ ታቦት ኣቑሙ ተንበርኪኹ ሰገደላ። ንሱ ዘተግብሮም ድማ ጽላት ሓንጠጠላ። ሕጊ ቁጽሪ 1፣ ወላ ሓፍተይ ትኹን ናብ ካልእ ጓና ኣሕሊፈ ኣይህባን። ሕጊ ቁጽሪ 2፣ ግብረይ ሓጢኣት ጸዊዑ ገሃነም ይሰኽተት፣ ዕጽፍታት ናይ ጽባሐይ ሲኦል ኣብ መሬት ምስኣ ዘሕልፎ ደስታ ስለ ዝዓቢ፣ ሽዑ ዝኾነ ረሲዐ ሓጎስ ሎሚ ከስተማቕር ኣለኒ። ሕጊ ቁጽሪ 3፣ መልክዓን ሰይጣንን መስሓትያን ከም ምዃኖም መጠን፣ ወላ ኣብ ዓይኒ ኣቦይ ከይትኣቱ ሰብ ኣብ ዘይርከቦ ስፍራ ሒዘያ ክጠፍእ ኣለኒ ነበረ። ኣቦ ሚለኑ ግን ዋላ ንሱ ይፍተዋ፣ እቲ ክፋእ ናብ ወዱ እንተመርዒዋ ዝሓይሽ ኮይኑ ስለ ዝረኸቦ፣ መታን ካብ ገዝኦም ከይትወጽእ ንወዱ ኣሕሊፉ ሃባ። እዚ ምስ ሰማዕኩ ብቕንኢ ትንፋሰይ ሓለፍኩ። ንጠመታትን ዓበይቲ ዓድን እውን ጋን ኮኖም። ወረ ኣብ ሙሉእ ዓድን ጎደቦን ሃገርን ተባጽሐ። ናብ ጎረቤት ሃገር እውን ሓሊፉ ተወርየ። ክሳብ ድሒሩ ብኣፈ ታሪኽ ዝዝንቶ፣ እዚ ሓቂ ዘይመስል ሓቂ ጽውጽዋይ ተሰርሓሉ። ኢሳያስ ጸጋይ ዝተባህለ ኤርትራዊ ደራሲ ብዛዕባና ደረሰ። እቲ ዝነበረ ድርሰታትን ጽውጽዋያትን ግን ሓቂ ዘይለበሰ፣ ምስልታት ሕሉፍና ዝገልጽ ሓቅታት ዝወሓዶ ነበረ። ሓቅታትናስ እዚ ደኣ ነበረ። ናተይ ሚለኑ ተጻብኦታት ዓዲ ምስ በዝሓና ከምዚ በለትኒ፣ "ፍትወይ፣ ቃንዛኻ፣ እህህታኻ፣ ቅንእኻ፣ ሓልዮትካ፣ ኣምላኽ ካብታ ጸጋማይ መሰንገለኻ፣ ካብ ስጋኻ ስጋ፣ ካብ ነፍስኻ ነፍሲ ወሲዱ፣ ካብታ ክሰርሓኒ እዋን ኣትሒዘ ዝተሰማዓካ ቃንዛ ትንኣስ ትዕበ ኣተዓባብየ ዝርእያ። ንስኻ እውን ከምኡ። ስለዚ ንቡር እዩ ሕማመይ ከሕምመካ፣ ሽግራተይ ክጸልወካ። ካብዚ ሽግር ምድሓን ግን ሓንቲ መዕቆቢ ኣላትና" በለትኒ። ነታ መዕቆቢት ዝበለታ ስፍራ ዕቑባ እናሓታ ስም ናይታ ዳዕሮ ክትነግረኒ ሓበርክዋ። ኣምላኽ ሰማይ ኣዳምን ሄዋንን ነታ ጽቡቕን ክፉእን እተፍልጥ ዕጸ በለስ ምስ በልዕዋ፣ ንዕኦምን ነታ ዕጸን ረጊምዎም ነበረ። ሽዑ ግን ተጣዕሰ። ሰብ ኮይኑ ክብሮም ንምምላስ መሬት ምስ ወረደ፣ ነታ ዕጸ ካብ ገነት ኤዶም መንቂሱ ተማሊእዋ ነበረ። ንፍቑራት ዕቑባ ክትከውን ድማ ካብ ብዙሓት ኣግራብን ሰብን ሓቢኡ ኣብ መሬት ተኸላ። ብዙሓት ሰባት ከም ዘላ ይፈልጡ። ንዓኣ ትመስል ሓንቲ ገረብ ስለ ዝፈጠረት ግን ዝፈልጣ ሰብ ኣይተረኽበን። ብዙሓት ተደናጊሮም ድማ ኣብ ጽላለ ይዕቆቡ ነበሩ። ንሳ ስለ ዘይነበረት ግን ብጸላኢ ተታሒዞም ይግረፉ። ሓደ ንግሆ እዚ ኣጋጢሙ ዘሎ ሽግር ምስ ኣጋጠመ ግን ኣምላኽ ፍቕሪ ልክዓዊ ቦታ ናይታ ዳዕሮ ፍቕሪ ብሕልሚ ኣቢሉ ኣርኣየኒ። ብሓንሳብ ኮይንና ክንከዳን ካብ ብዙሓት ተጻብኦታተይ ጸላእቲ ከተገላግለና ምዃና ድማ ሓበረኒ። ታሪኽ ዳዕሮ ፍቕሪ ነዚ ይመስል። ሰፊሕ መረዳእታ እንተደሊኻ ግን ኣፍ ዘለዋ ዳዕሮ ስለ ዝኾነት ባዕላ ኣስፍሕ ኣቢላ ክትገልጸልካ እያ ምስ በለትኒ፣ ካብ ተጻብኦታት ዓንቀጽትና ንምግልጋል ተቐላጢፍና ናብኣ ኣበልና። በጻሕና እውን። ጨራሩ ኣብ ጨንፈራ ኮይነን ክዝምራላ፣ ንሳ ሰሰይ ነነይ እናበለት ሓጎሳ ክትገልጽ ጸንሓትና። ድሓር እዚ ከምተን ጨራሩ ምስኣ ክንነብር ፍቓድ ሓተትናያ። ድምጽና ኣስሒልና እውን ዘመርናላ፣ ገጠምናላ፣ ዘየምናላ። ጽላል ውጽዓት ኣንቲ ዳዕሮ ፍቕሪ፣ ገነት ዝጠንጠንኪ ንዓና ክትብሊ፣ ድላይና ፈሊጥክስ ትሕት እንዶ በሊ፣ ዳዕሮ ዓደቦየ፣ ዳዕሮ ዓደቦየ፣ ትሕት እንዶ በልየ ኢልና ቃነናላ። ንሳ እውን ኣየሕፈረትናን። ዝቐደመ ቃላ ከይዓጸፈት ብተኣምር ተዓጻጺፋ ክሳብ እግርና ዘርክብ ናብ ዘለናዮ ተነቒታ። ኢድ ነሲኣ ሰላምታ ሃበትና። ኣብ ዘለናዮ ድማ ኣስፋሕፈሐት። ወግዒ ንእስነትና፣ ጸወታ ቁልዕነትና እናዘኻኸረት ድማ፣ ሰለል እናጻወተት ድማ ሓንጊራትና ላዕሊ ላዕሊ ተኸበሰት። ንሕና ድማ ኣብ ላዕሊ ላዕለዋይ ስፍራ ተዋሂብና፣ ካብ ፍረታት መና ፍቕሪ ቀመስና። ፍቕሪ ተማቒልና፣ ኣብዛ ኲናትን ጽልእን ዝበዝሓ ዓለም ሓጎስን ደስታን እናስተማቐርና ንነብር ኣለና። እዚ ነቶም ዝቐደመ ዛንታና ሸነኺሮም ታሪኽና ዝጥምዝዙ ደቂ ኣዳም፣ ሕጂ እውን ጽውጽዋይ ክኸውን ብጸወይቲ ዛንታ ከም ጥዑም ልቢ ወለዳዊ ፈጠራ ኣብ ፈንጠዝያዊ ዓለም ጥራይ ከም ዝርከብ ኮይኑ ተነበ። ጸሓፊ መምህር ሜሮን ሃብተማርያም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ጓል ባሕሪ። ጎኒ ጎኒ ባሕሪ ክንከይድ ጸኒሕና፣ ገዲፍክኒ ኢኺ ምስ ክዳንኪ ጠኒንኪ ትኣትዊ። ገርግሱም የጸልለኪ እዩ። ፍቕርኺ የዕብደኒ እዩ። ኣብ ባሕሪ ተወሊድኪ ክትፍቀሪ ትነብሪ ጓል ማሳዋ። ከምቲ ኣብ መሬት ዘንገርግር ኣድጊ፣ ባሕሪ ተነጺፍኪ ጠንቀላዕላዕ ትብሊ። ባሕሪ እውን የፍቅረኪ ነበረ። ሙሉእ ነብስኺ ተጻዒንክዮ እንከለኺ ከቢድክኒ ዘይብለኪ። በንጻሩ እኳ ደኣ ኣእዳዉ ዘርጊሑ ይቕበለኪ እሞ ሓቒፍክዮ ትወድቂ። ምስ መናብርቱ ከላልየኪ ኸኣ ሒዙኪ ውሽጢ ውሽጢ ይንቆት። ኣብ ማይ ሰጢምኪ ነዊሕ ግዜ ክትጸንሒ እንከለኺ ዓቕልኺ ኣጽቢብኪ ዕዝር ከይትብልየ ዝፈርሕ ዝነበርኩ። ንስኺ ግን እናሰሓቕኪ መሳሲልኪ ትወጺ። ኣንቲ ክንድኡ እባ ባሕሪ ትእመንዮ እናበልኩ ሓሪቐ ክዛረበኪ፣ ንዓኻ ንባሕርን ዘይኣመንኩ ደኣ ንመን ክኣምን እናልኪ ሃዲእኪ ትምልስለይ። ሄይ፣ ኣብርሃምን ሮቤልን እኮ ኣብዚ እዮም ሞይቶም። ብባሕሪ ዝመጽእ ሓደጋ ንኹሉ ኣቃሊልካ ምርኣይ ባህሪኺ ዝወሓጠለይ ኣይነበረን። እስከ ሓቂ ተዛረብ። ከይመውት ዲኻ ትፈርሓለይ ዋላስ ንባሕሪ ኢኻ ትቐንኣሉ? ፍሽኽታ ዝተቋስዮ ኣዛናይ መልስኺ ክምስ የብለኒ ነበረ። ንባሕሪ ደኣ እንታይ እናበልኩ ክቐንኣሉ? ምሒር የኽብረኒ ምዃኑ፣ ኣዝየ የፍቅሮ ምዃነይ ፈሊጥካ፣ ፍቕርና ቅንኢ ከይዕድገልካ ፈሪሀ ኣነ። ፍሽኽ እናኽትዛረቢ ፍሽኽታ ኣይትሓድግን ዝነበርኪ። ኣነ እውን ፍሽኽ ይብል ምሳኺ። ብእውነት ምሳኺ ብዝለገበ ፍጡር ዝዓለም ፍሽኽታ ጥራይ እዩ ክጋብዝ ዝኽእል። እንሆ እኳ ሽዑ ዝባኑ ጸሓይ ዕራርቦ ዝተወቕዐ ባሕሪ ነጸብራቕ ብልጭልጭታ ፈጢሩ ምሳና ሓቢሩ ከኽመስምስ ይረአ። መልሰለይ እስከ። ትቐንእ ኢኻ ምሽ? ኣዕንዛዝ ምስልኺ ክጥምት ዓዊረ ሕቶኺ ረሳዕክዎ። ይቐንእ እወ። ዘራይ ከም ዝሰኣነ ተደንዳኒ ህጻን ክሳደይ ቆልዓ ጻዕጽ የብል። ሕጂ ከም ቆልዓ ጫጭ ኢለ ከየበኸኹ እንከለኹ፣ ልክዕ ከምቲ ንባሕሪ ጌርኪ ትሓቑፍዮ፣ በጃኺ ሕቖፍኒ። ጥቓይ ቀረብኪ። ኣፈራሪቕኪ ዝደለኽዎ ሃብክኒ። ሓንቲ ወስታ ስዕመት፣ ሓንቲ ወስታ ሕቋፎ ጥራይ ክጋብዝ ግን ኣየጽግበንን ናትኪ። ድላየይ ክረክብ፣ ከምቲ ኩሉ ግዜ ንስኺ ትገብርዮም ተዋስኦታት ፍቕሪ ጀመርክዎ። ታሕተዋይ ሻንፎተይ ጀላዕክዎ። ኣብ ቅድሜኺ ህጻን እንተኾይነ፣ ልክዕ ከም ናይ ኣደ ፍቕሪ ከም ትልግስለይ ርግጸኛ ነበርኩ። ኣሰይ ናተይ ማሙሽ፣ ኦፍ እስከ በለለይ። ቡፍ፣ መን ሃሪሙካ? ባሕሊ፣ ጋዕጋዕ ባሕሊ። ሽዑ ግዲ ጽቡቕ ጌርኪ ዘይሃረምክዮ፣ ባሕሪ ድሕሪ እዋን ጉድ ገበረና። እንተስ ንዓይ ከጉሂ፣ እንተስ ናይ በይኑ ክገብረኪ ደልዩ፣ ንኹሉ ሓቂ ገበሮ። ናብራ ክትቅይሪ ስደት ምስ ኣርሓቕኪ፣ ተተፍቅሮ ባሕሪ ንሓላሉ ገይርዋ ተባሃልኩ። ሓቂ ዘረባ፣ ኣብቲ መጀመርያ ሞትኪ ዝተረዳእኩሉ፣ ካባይ ንላዕሊ ምሽ ንባሕሪ ትእመንዮ ኢለኪ። ሕጂ ባዕልኺ ትፈልጢ እናበልኩ፣ ንውሳኔኺ እናነቐፍኩ፣ ከም ሕሱም እየ ተነኽኒኸ። ሓቂ እየ ድማ። ነቲ ብጭጉራፍ ስቅያት ሕርሕራይ ገይሩ ዝደሰቐኒ ባሕሪ፣ መጠኑ ዝሓለፈ እምነት ክትህብዮ ምኽኣልኪ ዝወሓጠለይ ኣይነበረን። ግዳስ ዝገብሮ ኣይነበረንን። ከም እምነትኪ ይግበረልኪ እናበልኩ፣ ለውሃትኪ፣ ግርህናኺ፣ ቅንዕናኺ ርእዩ፣ ገለ ክትናፈሲ ናብ ግምግም ባሕሪ እንተተፋእኪ፣ መምስ በጮቕታ ማይ ምጽኣትኪ ክሕሉ፣ ኣብቲ ተፍቅርዮ ባሕሪ ኮይነ ይጽበየኪ ኣለኹ። ነመስግነካ መምህር ሜሮን ሃብተማርያም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ማመት፣ ማመት ጓል ኣቦይ ጸባኡ፣ ሓደ ፈርጊ፣ ሓደ ቀራናኡ፣ ሓደ ጣዕዋ፣ ሓደ ዝራብዑ፣ ሓደ ያሒጥ፣ ሓደ ገበታኡ፣ ሓደ ፈርጊ፣ ሓደ ቅራናኡ፣ መንግስተ ሰማያት ከም ዘቦኡ፣ ሞመት ጓል ኣቦይ ሰንሰለት፣ ወሽፍያ ጡብ ዘይተኸለት፣ ገልገልያ ልጓም ዘየልዓለት፣ ኲናት ጋዞ ናይ ሓማሴን ስሕለት፣ ዘይትሰትዮ ስዋ ዳርጋ ሓሬት፣ ዘይትበልዖ እንጌራ ዳርጋ መሬት፣ ወርሒ ጠፍአት፣ ጸሓይ ደም መሰለት፣ ዓይነይ ዘወረት ልበይ ኣስፈለለት፣ ከይንረኽባ ሩባ ተሳገረት፣ ከይንሪኣ ገረብ ተኸወለት። ማመት ማመት ስኒ ረጾ፣ ከናፍራ ከም መዓር ምጾ፣ ሰለፋታ ከውሒ መንደል ዕጾ፣ ጓል እገላ ጓል ዕዳጋ ረቡዕ፣ ወሰድዮ ተዓጓዝ ራብዕ፣ ጸጉሪ ርእሳ ዳጉር የሕብእ፣ ቅርኒብ ዓይና ድብኦ ማይ የድብእ፣ እንጉይ እንጉይ ወድኡና ዛብእ፣ እቲ ማዕጾ ኣብልዮ ግባእብእ፣ እንተ ኣነ ይርእን መን ይኣቱ መን ይገብእ። ማመት ጓል ጸባኡ ነብሪ፣ ከም ኳደረ ለይቲ ተዛውሪ፣ ከም ወደባይ ለይቲ ተናግሪ፣ ሳግላ መክን ኣፈከ መፈሪ፣ 20 ናብ ቤት 30 ናብ ቁሪ፣ ከም ምሕዳርና ኣሕድርና እምበሪ፣ ሓደ ወገን ማይ ንወርድ፣ ሓደ ወገን ዕንጸይቲ ንኣሪ፣ ከም ናትና ዝጊ ተቐትሊ ትምሕሪ፣ ጓል እገላ ጓል እምባያ የንቀፉ፣ ጸጉሪ ርእሳ ባላ መደገፉ፣ ቅርኒብ ዓይና ኩሕሊ መራግፉ፣ እንኳን ዓለም ኣቕሽሽቲ ሓነፉ፣ ጓል ጨዓሎ ጓል ሩባ ሃዳድም፣ ቆቋሕ ኩኒ ክኸውን ጽግድም፣ ሒዘክዶ ናብ በረኻይ ክሃድም፣ ጓል መረታ ጓል ሩባ ሰበነ፣ ትኾብለይ ማርያም ትሃብክነ፣ ቀደምን ሎምን ኣይፈልጥን ለሚነ፣ ጓል እገላ ጓል እገላ ሓጺን፣ ኣፋ መጣቐሻ ልባ ሳጹን፣ ናብ ኣቦኺዶ ናብ ኣዴኺ ክምሕጸን፣ ገዛ ከይበጻሕኩስ ኣይቀብጽን፣ ጓል እገላ ጓል ቀላይ በዓልቴት፣ ከም ጻዕዳ ጣፍ ኣብ መሶብ ትኽተት፣ ከም ሓንቲ ሰራና ኣብ ጻሕሊ ትርፍተት፣ ከም ሜስ ቀርኒ ፈትዋ ጎይቶት፣ ወይ ዝባይ ጅጎ ዝዕዋኖ፣ ንማመት ፈጢሩ ከይኾኖ፣ ግምጃ ባጽዕ መረባዕ ድኮኖ፣ ብዘይ መሰነይታ ኣይትወጽእ፣ ከም መኮነን ብዓይና ትቐጽዕ፣ ናታ ክዳን ጽሩይ ከምቶም ባጽዕ። መድህን ደረፈልኪ ጓሳ ብሶት፣ ቀሪም ቃንጫ መማእሰይ ጓሶት፣ ለቖታት ማላእ መቑጸሪ ሓሶት፣ ኣካ ሰመናኪ ሰናይ ምሸት። ጓል እገላ ጓል ኣርብዓ እንስሳ፣ ሰብኡትኪ 250፣ ንምንታይ ኣይጠፍኡን ግበርሎም ጓሳ፣ ቀጣን ኣምዑት ከም ዘንጊ ኣበይቶ፣ ተሰታይት ከም ማይ ከሊ ዐውቶ፣ ተበላዒት ከም ስጋ ኣውሌቶ፣ ስገም ቶራት ጣፍ ሓጋይ ዓራቶ፣ ኣፋ መዓር ከናፍራ ሕሙቶ፣ ወለጋብር ዝሰርሖ ቆበቶ፣ ወዲ ዘርኣ ያዕቆብ እተቐመጦ ባይቶ፣ ረኺብክዶ ካባና ዝፍቶ፣ ዝሓዝክዮ ይግበረልኪ ኾንቶ። ጓሳ ድባብ ኣዳኖ ኣሰንደቕ፣ እንተ ተዓንቂፍኪ ባጊር ይውደቕ፣ እንተ ሓሰውኪ ሰይጣን ይኹን፣ ባጊር ግዳ መላእ ኣፍንጨአን። ናብ ኣቦይ ናብ ኣነይ ከብለክሲ፣ ፍቕሪ ክንማቐል ሃቢ ዕሲ፣ ንዓይ መስፈር ፍቂ ንዓኺ መሰለሲ፣ ናብ ኣንበሳ ከይብለኪ ናብ ጎራሲ፣ ናብ ተመን ከይብለኪ ናብ ነኻሲ፣ ናብ ውሕጅ ከይብለኪ ናብ ጎሳሲ። ገጣሚት ማመት። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክዕወት እየ። ቃልሲ ምንባር ዕላማ ኣሎኒ። እምነት ምንባር ራኢ ኣሎኒ። ተስፋይ ምንባር ፍቕሪ ኣሎኒ። መስርሒ ምንባር ዓቕሊ ኣሎኒ። ጽባሕ ክዕወት እየ ኣነ፣ ምስ ኣሕዋተይ ኮይነ። ከም ኦሪታዊ ሙሴ ዕላማይ ኣነጺረ፣ ምድረ በዳ ጥሒሰ ንባሕሪ መቒለ፣ ማሕለኻ በቲኸ፣ እሾኽ ሓጹር ዘሊለ፣ ረዚን ተጻዊረ፣ ሸኻል ዕንቅፍቲ ነቒለ፣ ጽባሕ ክዕወት እየ ኣነ፣ ምስ ኣሕዋተይ ኮይነ። ሸቶይ ንምህራም ዕረፍቲ ይደልን፣ ራእየይ ንምውናን ኣብ ስራሕ ይኣምን። ረሃጸይ ኣፍሲሰ፣ ጎረረይ ንኸጥልል፣ ኣብ ጥሙይ ከርሰይ ስስዐ ነየቐድም። ጽባሕ ክዕወት እየ ኣነ፣ ነቲ ዘየሕፍር ኣሚነ። መስመር ኣለኒ እምንቶ ናይ ውሽጠይ፣ ባዕሉ ንጹር ራእይ ብጽንዓት ዝልለይ። ህሩርማ እንተኾነ ሰግለለት ደመናይ፣ ከውታ እንተኾነ ከውግሐ እዩ ቀትረይ። ጽባሕ ክዕወት እየ ኣነ፣ ምስ ኣሕዋተይ ኮይነ ነቲ እሙን ኣሚነ፣ ንዕሩቕ ዝባነይ ቅንጣብ ጨርቂ ኣዕሊበ፣ ሕሙር ሓይኸ ካብ ኣፍ ሞት ሰሪረ፣ ጋዲ ክገብሮየ ምኽንያት ምፍጣረይ፣ ኣብነት መዛኑ ኣርኣያ ናይ ቅድመይ። ጽባሕ ክዕወት እየ፣ ጽባሕ ክዕወት እየ ኣነ፣ ነቲ ዘይታኸስ ኣሚነ፣ ዘበት ኣይምብርከኽን፣ ፈጺመ ኢደይ ኣይህብን። ካብ ዕየይ ቦኺረ ኣላሽ ኣይብልን፣ ኣብ ጽንኩር ሰሲነ ኣኽሊለይ ክውንን። ጽባሕ ክዕወት እየ ኣነ፣ ብሓይሉ ጸላእተይ ኣድኒነ፣ ክኣቱየ ምስ ኣሕዋተይ ኮይነ፣ ጽባሕ ክዕወት እየ ኣነ። ነመስግነካ ጸጋይ ኣስመሮም። هذه إذاعة إرنا. ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።